ናባኺ፣ ናብ ክብርቲ በዓልቲ ቤተይ። እንታይ እየ ዝኸውን ዘለኹ? እንታይ ኢና ንኾን ዘለና? እዞም ሰባት እንታይ እዮም ዝኾኑ ዘለዉ? ኢሉ ዝሓትት ይህሉ ዶ ኸውን? ብእውነት ጽባቐና ኣብ መስትያት ክንሪኦ ንጽበ እናበዛሕና ንኸይድ ኣለና። ከም ዝወደቕና ኣይፈለጥናን። ድምቀትና ሓድሕድ ኣብ ምትሕቑቓፍን ምጥምማትን ምዃኑ ግና ኣይተገንዘብናን። ግና ንግዚኡ ምዃኑ ርግጸኛ እየ። ነገራት ሕቆን እዮም ዘለዉ። ኩሉ ነገር ክቕየር እዩ። እቲ ሓደ በቲ ሓደ ክስሕቕ፣ እቲ ሓደ ነቲ ሓደ ክወቅስ ግዜ ይሕምበብ ኣሎ። ኣቲ ዝያዳ ልበይ፣ ናብ ካልእ ከቢለኪ ምሽ? ናፊቐኪ እንዴ ደኣ። ግዜ ስርሑ ሰርሕ፣ ንሕና ኸኣ ዕድመ ነቑጽረሉ እምበር ዘይንነብረሉ። ኣካለይ፣ ዓለም ብምልእታ ዝኽሪ ኮይናትኒ። እቲ ምድዋል ደይምኣኸለን ደኣ ደብዳቤ ምጽሓፍ ንምንታይ ኣድለየ ክትብሊ ትኽእሊ ኢኺ። ብዛዕባ ዝጠፍኡን ዝተጋሃዱን ሕልምታተይ ኣብዚ ከዕልለኪ ዝኽእል። እቲ ጥዑም እዋን ፍቕሪ እውን ብመንገዲ ደብዳቤ ገይረ ከዘኻኽረኪ መሪጸ። ነቲ መልሲ ደብዳቤና ምጽባይ ዝነውሓና ዝነበረ ግዜያት እስከ ብሓሳብና ንሓንሳብ ንመለሶ። ኣብቲ ህሞትቲ እቲ ከቢድ ቀሊል፣ እቲ ቀሊል ድማ ከቢድ ነይሩ። እንታይ ምዃነይ ዘኪረዮ፣ ብእውነት ብንብዓት ተሓጺበ። ብርግጽ ዓለሞም ዝመልኣትሎም ክሳብ ሎሚ ይረኣኹን። ሕሉፎም እናዘከሩ ዝሕቆኑ፣ ከምዚ ኸማይ ብጽምኢ ፍቑራቶም ካሕ ዝበሉ፣ በቃ ቁጽሪ የብሎምን። እንታይ ከባድ ደኣ ክትገብሪ ጸኒሕኪ? ቆልዑ ኸ ትምህርቲ ኸይዶም ዶ? መጋረጅኡ ዘይቀንጠጠ ሕሰም ካብ ድኽነት ናብ ጽምዋ ኣስጊሩና ዶ ትብሊ ኣለኺ? በቃ ንኹሉ ግዜ ኣለዎ በጃኺ። ነገራት ተቐያየርቲ እዮም። እንታይ ኢሉ የማነ ባርያ? ኣይትሰከፊ ብኣይ ኣይትሳቐይ፣ ክኽእሎ እየ ኣነ ንስኺ ቆልዑ ረኣይ። ሽግር ተዘይክኢልካዮ፣ እንታይ ከም ዝመጽእ ፍሉጥ ነገር እንድዩ። እንተዘይተጸሚምካ፣ ዝባደመ ልብኻ መሊሱ ረመጽ ይኸውን። ዝተርኩሶ እውን የለን። ንሕና ኸኣ ንሓይሽ በጃኺ። ዝኸፍአ ርኢኻ ምምስጋን ጽቡቕ እዩ። ዝኸፍአ ርኢኻ ምጽንናዕ ንርእሱ መንገዲ ዓወት እንድዩ። ግን ከኣ ንሓይሽ እናበልካ ምድቃስ ዘይኮነ፣ ጎደለኻ ምምላእ እውን ዘይተርፍ ዕማም ምዃኑ ዘይምርሳዕ። ምቅርቲ ፍጥረት፣ ሓዳርና ካብ ፍልም ኣትሒዝና፣ በቃ ካብ ሽዑ ምስ ተፈላለና ኮይና። ምሳላቲ ፈላላይ ጽቡቕ ዘየፍትወሉ፣ ኣብ ውድቀትካ ዝትንስእ እናመሰሎ ዝድምሰካ ምልካዊ ስርዓት። ኣብ ውሽጢ ሃገር ክንስኻ ስደት ካብ ዘሎ ንላዕሊ ተፈላሊኻ ትነብረሉ ግዜ መኣስ ቀሊል ስምብራት ገዲፉልና። ወረ ሓንሳብ ሓንሳብ ክሓስቦ ከለኹሲ፣ እቲ በዓል ስደት ክልተ ግዜ ዓዱ ኣትዩ ምስ ስድራ ቤቱ ግዜ ኣሕሊፉ ክምለስ ከሎ፣ ኣብ ዓሰብን ካልእን ኮይንካ ብጭንቀት ክነሕልፎ ከለና፣ እናኽዝክሮ እኮ እዩ ለካ ዕድመይ ሙሉእ እየ ተሰዲደ ዝብል። ካብቲ ህይወቱ ዝህብ፣ ገንዘቡ ዝህብ እዩ ዘገድሶም። ዕረፍቲ ኸይድካ፣ ውሉድካ፣ ኣቦየ፣ ክዳን እባ ግዝኣለይ ከይበልካ ከሎ፣ ገና ምስ ረኣኻዮ ጥራይ መሬት ከም ኣፍ ዑንቂ ክትጸበካ ከላ፣ ኣብ ሕልናኻ ስለ ዘቕረጸካ፣ ዕረፍቲ ዘይምኻድ ዝመርጽ መኣስ ውሑድ ኮይኑ። ግን ንሱ ዝጉድኦ መን ይጉድኦ በጃኺ? ሰብ ዝኣክል ፍጥረት ናብዛ ዓለም ኣምጺኻ፣ ሓላፍነቱ ክትወስድ፣ ድሌታቱ ከተማልእ ዘይምኽኣል፣ እናሰማዕካ እናረኣኻ ሞት እኮ እዩ። ንደቀይ ወላዲኦም እምበር ኣቦኦም መኣስ ኮይነ? ኣቦ እኮ ባህግታት ውላዱ ዘማልእ እዩ ይብል ነይሩ ሓደ ዓርከይ። እወይ፣ እንታይ ክገብር እየ ኸ ደኣ ዘኪረዮ? ሕማም ዝኾነ ኣርእስቲ እኮ እዩ። ደሓን ደሓን ገዲፈ ኣለኹ። ምሳኺ ደኣ ጠጥዑም ይጥዑም። ዝኽሪ ግን ንርእሱ ጥዑም እዩ። ስምዕኒ እንዶ ክሓተኪ። እቲ ርክብና ኣብ ቤትና ይኹነልና፣ እዚ ደበና ሕሰም ኣብ ምቕንጣጥ እዩ ክብል ዘቕረብኩልኪ ሓሳብ ደኣ ከመይ ከም ዝተቐበልክዮ እኳ ኣይነገርክንን። ምጻኒ እንዶ ባይልክን ነይርኪ ኢኺ። ጽላለይ። በቃ፣ ናፍቖት ይስዒርኪ ምሽ? ኩሉ እናፈለጥኪ ከምኡ ትብሊ? ክትመጽእ ዘሎ መስርሕ ማዕረ ክንደይ ሕልናኻ ከም ዘሽጠካ ትፈልጢ እንዲኺ። ክትመጽእ እንተኾይንካ፣ ብውሕዱ ነቲ ጸሊም ጻዕዳ እዩ ኢልካ ክትምስክር ኣለካ። ንስኻ ንስኻ ኮይንካ ንበር። ሓንቲ ልሳን ትህልወካ ሓንቲ ሓቂ ስለ ዘላ እዩ። ስለዚ ሓደራ ልዕሊ ኩሉ ምስ ገዛእ ርእስኻ ብፍጹም ከይትፈላለዩ። ከምኡ እንተገበርካ ግን ኣነ እውን ኣይኣምነካን እየ ክትብሊ ቀደም ኣብ ግዜ ንእስነትና ዝጸሓፍክለይ ደብዳቤ ኩሉ ግዜ ኣብ መዘክረይ ኣላ። ሽዑ ብምንታይ ከምኡ ከም ዝጸሓፍክለይ ከዘክረኪ ዶ? ሓደ ነገር ሓስየኪ ከም ዝሓሰኹኺ ምስ ኣረጋገጽኪ ዝጸሓፍክለይ እዩ። ዝሓሰኹኺ ምኽንያት ያ ካባይስ ጥበብ ኢለ እንድየ ሓሲበዮ ንኸይከስረኪ ዝገበርክዎ እዩ ነይሩ። የግዳ ካብኡ ዝለዓለ መላእ ዘመነይ ኣብ ኣእምሮይ ዘይፍለ ቃላት ወሪቕኪ ሰዲድክለይ። ስለዚ እምበኣር ኩሉ ግዜ ምስ ሕልናይ ዘይሳነ ስራሕ ከይሰርሕ ዝጥንቀቕ። ጽባሕ ማለት ቀረባ እንዳኣሉ ድዩ ዝበለ ብሪሞ? ረሲዐ ከኣ እባ። እንታይ ኢለ ደኣ ዘኪረ? 10ይ ክፍሊ ከረምታዊ ማእቶት ምስ ከድኩ ዝሰደድክለይ ደርፊ። ናይ መን እያ እስከ ገምቲ? እወይ፣ ቆፕ እንዲኺ ደኣ ኣቢልክያ። ኣቲ ሽኮር፣ ናይ ሽኮር ነገርስ ዝገርም እዩ ኩሉ። ኮይኑ ንፍቂርያ ዳግም ዘይሓስበሉ። ኣብራር ኣስሊ። ኩሉ ናይ ልቢ እንተኾይኑ ዘንት ዕለት ኣይርስዓን እዩ። እዞም ደረፍትና ግን ዝያዳ ናይ ውሽጥና እናገለጹልና ክነብሩ እንታይ ተገበርናሎም ይሓይሽ? ደረፍቲ ክብለኪ ከለኹ ተረዲእክኒ ምሽ? እወ። እንታይ ደኣኸ ናተይ ጥራይ ዲኻ ዘኪርካ ትም ትብል? ንስኻ እንታይ ዲኻ ሰዲድካለይ? ኣይትዝክሮን ዲኻ? ዲኺ ዝበልኪ? እዝክሮን ፈረቓን እምበር። በታ ጭልምልም ትብል ፋኑስ ተሓጊዘ ዝጽሕፈልኪ ነይረ። መዳቕስተይ ኩሎም ኣብ ጥዑም ናይ ድቃስ ዓለም እዮም ነይሮም። ሽዑ ንኹነታተይ ዝገለጸትለይ ደርፊ፣ እዋን ሓሊፉ ጽምዋ ወሪሱ፣ መሬት ሃዲኡ ኩሉ ሰብ እውን ደቂሱ፣ ኣነ ግን ከም ሰበይ ከይድቅስ ቀሲነ፣ ሓሳብ ውሒጡኒ እነኹ ኣዚነ፣ እዋን ምስ መጸ። ኣካለይ ኣበላሽየል ድየ ሃይለ ገብሩ? እቲ ፍቕሪ እኹል እዩ ኢሉ ሸለል ይብለና ክኸውን እምበር፣ ናይ ሽዑ ህይወት ግን ብፍጹም እኮ እዩ ሕርኽርኽ ዘይብሉ ናብራ። ዝናፍቖ ምልምል ሰብነትኪ፣ ምሉእ ዘይጥምታ ፍሩያት ኣዒንትኺ፣ ከም ገለ ክብላ ፍርቂ እንተርኪበን ዝፈጥረለይ ባህታ ንምግላጹ ዓቕሚ የብለይን። ክትዛረቢ ብትሓስብሉ ጎረሮኺ ልኽ ትብል እሞ፣ ሓውሲ ድንን ኢልኪ እሕሕ ድሕሪ ምባል፣ ወትሩ ትሓትኒ ቃል ነይራ። እንታይ ድያ እታ ሕቶ? ዘኪርክያ እምበኣር። ኣይትጠልመንን ዲኻ ዶ በልኪ? እወ፣ ሽዑ ጸጉርኺ እናፈተልኩ፣ ጸሓይ ኣባኺ በሪቓ ኣባኺ ከም ትዓርብ ነግረኪ ነይረ። ሰብ ግን ንምንታይ ዝፈላለ? ከመይ እዚ ነገራት ናይዛ ዓለም ጓለይ? ፍቕርስ ትነብረሉ እምበር ከተማዕድዎ ጥራሕ ይዓርበካ? እንታይ ኢልኪ ጽብቕቲ? ኖ፣ ከምኡ ኣይትበል። ኣነን ንስኻን እኮ ኣይነማዕድዎን ዘለና። ተማዕድዎ ነገር ዘይብልካ እንተኾይኑ እዩ። ንዓና ግን ኣብ ውሽጥና ዘናብረና ፍቕሪ ኣለና። ናብ ግዳም ዘይኮነ ናብ ውሽጥና ኢና ነማዕዱ ዘለና። ፍቕሪ እኮ ዕረፍቲ እዩ። ንሕና ኸኣ ኣብ ልብታትና ኣንጊስናዮ ኣለና። እንታይ እሞ ኣሎ ካብዚ ዝዓቢ ጸጋ? ችላዋ ይብል ነይሩ ሓደ መማጽእተይ ምዒር ምስ ተገረመ። ብእውነት ሓቅኺ ኢኺ። ዝቖረረ ጎኒ ብፍቕሪ እዩ ዝማሙቕ። ዝተሰነፈ ሰብነት ብተስፋ እዩ ዝትንስእ። ኣነ ኸኣ ልዕሊ ኩሉ ጥዕና ዝህበኒ ሓይሊ ዝረክብ ዘበርትዓኒ ምኽንያት ብድሕረይ ዝገደፍክዎ እምነት ዝመልኦ ናብራ እዩ። ነቦኹም ከምዚ ግዝኣልና ኣይትበልዎ፣ ደሞዝ ይተዋህበን ክትብልዮም ከለኺ፣ ምስ ዘፍቅሮም ደቀይ ከይፈራረድ መታን ትገብርዮ ዝነበርኪ ጥበብ መን ይሓስቦ? ኣቲ ምልኣተይ፣ ንስኺ ትገብርዮ ሰናይ ነገር ካብ ምጽብጻብ፣ ብእውነት ከዋኽብቲ ሰማይ ምቑጻር ይቐለኒ። ጽላለይ፣ ኣነ ዕድለኛ እየ። ካብ ስድራይ፣ ካብ ዘፍቅሮ ሕብረተሰበይ፣ ካብ ዘፍቅራ ሃገረይ ጥራይ እየ ተሰዲደ ዘለኹ። እንታይ ኣሎ ካብኡ ዝበለ ስደት ዝብል ኣይሰኣንን። ካብ ነብሰይ ኣይተሰደድኩን። ምስ ሓሳበይ ማዕረ ማዕረ ንኸይድ ኣለና። ንኽንራኸብ ብተስፋ ዝጽበዮ ድማ ምስ ውሽጠይ ኣብ ምርድዳእ ስለ ዘለና እዩ። ነዚ ኣብ ምግባር ዝለዓለ ተራ ዝተጻወተ ሰብ እንተሎ፣ እታ ምስ ኣመንኩ ዘይጥርጥራ፣ ምስ ኣፍቀርኩ ዘይጸልኣ ክብርቲ በዓልቲ ቤተይ እያ። ነዚ ተራጉድን ሓይሊ ትውስኸንን ድማ ነዊሕ ግዜ መከራ እንታይ ሒዝካ ኣሕሊፍካዮ? ጉዕዞ ናይ ዓዲ ጓና መን ኣሚንካ ኸይድካዮ? ዘይጽንቀቕ ተስፋ እንታይ ዓጢቕካ ኣምጺእኻዮ? ኣብቲ ድሩት ክእለተይ ጽኑዕ ኮይኑ እምነተይ ተስፋ እያ ስንቀይ ትብል ናይ ኣብርሂሞ ደርፊ እያ። ደጋጊመና ክሰምዓ ተስፋ ትድርዓለይ። ስለዚ ኸኣ ኣብ ኩሉን ብኹሉን ተስፋ ስለ ዝገበርኩ ንራኸበሉ ግዜ ቀረባ ምዃኑ ዝኣምን። ኣማን ዓርከይ ስግረ ደብ ክወፅእ ከሎ መንገዲ ካብ ንቕድመይ ንድሕረይ ዝሰልጠኒ ዝመስል ዘሎ እሞ፣ ስለዚ ንራኸበሉ ግዜ ቁሩብ ዝናዋሕ እዩ ዝመስል ዘሎ ክብል ዝጸሓፈለይ ደብዳቤ ኩሉ ግዜ ዝክራ። ዋላ ስደት ወፂአ እውን ገና ኣይተራኸብናን ዘለና። ከምቲ ኩሉ ግዜ ንዕለሉ ስደት እውን ናይ ገዛእ ርእሱ ሕግን ኣካይዳን ኣለዎ። ኣይራኸበናን። መሲልካ እንታይ ኣምጺኻ እንድዩ? ካብ ክትመጽኒ ክመጻኩም፣ ብሓፈሽኡ ድማ ክንመጻኩም ዝቐልል እዩ ዝመስለን ዘሎ። ተስፋ ውፅዓት ዝውንንዋ ብርቂ ነገር እያ። ትነውሕን ትሓጽርን እምበር ግዜኣ ሓልያ ምዱብ መዓልታ ክውንቲ እያ ትኸውን። ከምቲ ለይቲ ኣብ እዋን ወጋሕታ ግብ ኢሉ ጽልመት፣ ሎሚ ድማ ከምኡ እዩ ዘሎ። ፍቑራት ዝድሰትሉ፣ ጉህያት ዝስሕቁሉ፣ ዕድመ ዝሃቦም ዳግማይ ወለዶም ዝሓቕፍሉ፣ ዝተሓየሩ ብርሃን ዝርእይሉ ግዜ ኣብ ምእካሉ እዩ ዝመስለኒ። ተራኢኽኒ እኮ ዓይንኺ ቁጽርጽር እናበለ ነታ ዳፎር ስሒብኪ ሻሂ ክትሰኽተቲ። ተራኢኽኒ ዕልልታ ክትድርጉሕዮ። ኣጆኺ ጽላለይ። እንታይ ኢሉ ካሕሳይ በርሀ? ብዘይ ጥርጥር ብእውነት መዓልትና ኣላ ኣውደ ዓመት። ስለዚ ተስፋ ይሃብኪ ማዕረ ቁመት ሽኮሪናየ። ከኣልዮ፣ ከኣልዮ። ጸበባ ሓላፋዩ ይሃብኪ ኻእሎ። ማዕዶ ረኣይ ባና ተወሊዑ ኣሎ። መኽሰበይ ንደቀይ ድማ ምልኣት ህይወተይ ምዃኖም ደጊምኪ ደጋጊምኪ ዘኻኽርለይ። መልሲ ክጽበየኪ እየ። ምስ ናፍቖት ጸጽቡቕ ንዓኺ። ተስፊት ዮሃንስ፣ ለካቲት 2013።